በስመ አብ ወወልድ ወመንፈስ ቅዱስ አሃዱ አምላክ አደረ ላኢልሃ ቃል ስጋ ኮነ ወተወልደ እምኔያ ቃል ስጋ ኮነ ቃል ስጋ ኮነ ቃል ስጋ ኮነ ወተወልደ እምኔያ ሰላም ዝኸበርኩም እን ዝኸበርክን እንተ ኸታተልቲ ልሳን ተዋህዶ ቤተ ክርስቲያን ኤርትራ ከመይ ቀኒኹም ከመይ ኣለኹም ለሆ ሎሙ ከዓ ከምቲ ኩሉ ግዜ ንገብሮ ዓምድና ዓምዲ ዘተ ሓደ ጋሻ ሒዙልኩም መፂሎ ንሎሙ ከዓ ኣብ ፆም ኣርባዓ መበል ሳልሰይቲ ሰንበት ናይ ዝኾነት ብዛዕባ ምኩራብ ንምዝታይ ናይ ሓዲሳት መምህር ዝኾኑ መምህር እስቴፋኖስ ገብረኣብ ኣብዚ ምሳይ ሒዘዮም ኣዲመ መፂ ኣለኹ ንምታልኩም ኣቅዲመ የመስግን ሰናይ ምክታል መምህር ከዓ እንኳ ዳ ንመፃኹም ኣቅድማ ቢላ ክትቀሶኹም ፀናሕኹ ወይ ኩላትና ከም ንፈልጦ ድሮ ሳልሰይቲ ሰንበት ናይ ፆም ኣርባዓ በፂሕና ኣለና ከምቲ ቅዱስ ያሬድ ዝሰየማ ከዓኒ ምኩራብ ኢልና ኢና ዛ ሰንበት እዚኣ ንብዕላ ንዝክራ ሞ ቅድሚ ናብቲ ካልእ ሕቶታት ምኻድና ቅዱስ ያሬድ ስለምንታይ ነዛዕለት ምኩራብ ኢሉ ሰሚዋ መእተው ክኾነና ወይ ዕላማ በቲ ዕለት ምክንያት ብምግባር ክመሓላለፍ ዝተደለየ መልእኽቲ እንታይ እዩ? ኣራይ በስመ ኣብ ወወልድ መንፈስ ቅዱስ ኣሐዱ ኣምላክ። ክቡራን ጳጳሳት፣ ኤጲስቆጶሳት፣ ኣዒንተ እግዚኣብሔር ካህናት፣ ላኢካን መስጊድ፣ ዲያቆናት፣ ክቡራን ኣቦታት ምእመናን፣ ኣዴታት ምእመናት፣ ኣብ ኩሉ ኩርናዓት ዓለም ተቐሚጥኩም ነዚ መንፈሳዊ ትምህርትን ትከታተሉ ዘለኹም ኣብዚ ዘለኹም ሰላም እግዚኣብሔር ምሳኹም ይኹን። እግዚኣብሔር ኣምላኽና ነዚ ጀሚርናዮ ዘለና ሱባኤ ድሮ ሳልሳይ ሰንበት ኢና መፅእና ዘለና እሞ እግዚኣብሔር በዚ ብቅዱስ መንፈስ ጀሚርናዮ ዘለና ብሰናይ ከዛ ብፅቡቅ ብዓወት ከዛ ዝመና ድማ ናቱ ቅዱስ ፍቃድ ክነልና ሕራይ ከምዚ ክሕተት ፀንሐ ማለት ሳልሳይ ሰንበት መሰየሙ ወይ ነዚ ሰያሙኡ ከዓ ቅዱስ ያሬድ ከም ምዃኑ ኩላና ንፈልጦ ኢና። ቅዱስ ያሬድ ናይ ቤተክርስትያንና ካብቶም ዓበይቲ ዓውነድ ዝበሃሉ ሊቃውንቲ ቤተክርስትያንና ካብኣቶም ሓደ እዩ። ንኩሉ ናይ ቤተክርስትያንና ሃብቲ ዜማ ኮነ ድጓ፣ ኣቆቃም፣ ቅኔ እዚ ኩሉ ዝመሳለ ናይ ቤተክርስትያንና ሃብቲ ኮይኑ ዘሎ ካብ እግዚኣብሔር ዝተቐበሎ መሪሕነት መንፈስ ቅዱስ ዝደረሶ ድርሰት ወይ ከዓ መንፈሳዊ ቅኒት እዩ። እዚ ከዓ ሳልሳይ ሰንበት በቲ ናይ ድጓ መስርዕ ተርጊምዎ ሰሪዕዎ ዘሎ ኣቐዲምና ቅዱስ ያሬድ መን እዩ ንዝብል እኳ ኩሉ ግዜ እውን ትንተን ይንገር እዩ። ግን ቅዱስ ያሬድ ናይ እግዚኣብሔር ሰብ ኮይኑ መንፈሳዊ ትምህርቲ ክመሃር ኢሉ ኣብ ጀመረሉ እግዚኣብሔር ድሕሪ 7 ዓመት ዝገለፀሉ ሃብቲ መንፈስ ቅዱስ ብዘይ ዓቐን ናብኡ ዝወረደ እሞ እቲ ዝወረደ ናብኡ መንፈስ ቅዱስ ድማ ሃብቲ ናይ ቤተክርስትያን ዝኾነ ቃል እግዚኣብሔር እዩ ገሊፁሉ። ቅዱስ ያሬድ ኦሪት ተሳንቶታኑ ወወንጀላ ሰኣኑ ተባሂሉ ንብሉይን ሃዲስን ንክልቲኤን ኣጣሚሩ ናብ መሳጠረ ዝኸይድ ሊቅ ናይ ቤተክርስትያንና እዩ። ነዚ ሳልሳይ ሰንበት ምኩራብ ኢሉ መፀዊዒ ድማ ጎይታናን ኣምላኽ መድሓኒ የሱስ ክርስቶስ ኣብ ዝዓለም መፅኢሉ ኣብ ዝነበረ እዋን ካብቲ ኣብ ቤት ምኩራብ ኣትዩ ዝምሃሮ ትምህርቲ ዝገሰፆ ግሳፄ ንዓና ትምህርትና ንተግሳፅና ምስ ዘለናሉ ኩነታት ናይ ፆም ኣርባዓ ዘለናሉ እውን ምስ እንዳተኣሰረ ዓብ ዕሙቕ ዝበለ ምስጢር ዘለዎ እዩ ማለት እዩ። እቲ ዕሙቕ ዝበለ ምስጢር ከዓኒ ኣብቲ ውሽጢ ኣትና ክንሪኢና ዝያዳ ግን ሓፈሻዊ እቲ ኣብዚ ዕለት ሳልሳይ ሰንበት ኮይኑ በፂኡ ዘሎ ምኩራብ ብቤተ ፀሎት ኮይኑ ኣብኡ እቲ ጎይታና መድሕን ስኮ ዝምሃሮ ትምህርቲ ንዑኡ ዝተንትን ንእግዚኣብሔር ኣምላኽነቱ ኣምላክ ኣማልክት ጎይታ ሰንበት ንምሕረት ኣቦኣ ዝኾነ ምዃኑ
እንዳተንተነ ዝኽእለሉ እዩ። ስለዚ ኣብ ሳልሳይ ሰንበት ምስቲ እግዚኣብሔር ኣምላኽነቱ ዝገልፅ ምዃኑ ሰለስተ እንደ ዝገልፅ ዘለዎ ምስ ናይ ቤተክርስትያን ኮይኑ ድማ እዩ ምስጢር እዩ ማለት እዩ። ፅቡቅ ካብኡ ኮይ ወፃና ምኩራብ ትብል ቃል ንበዕላ መዓስያ ነፅያ ወይ ኣበይና ንጥቀመሉ ነራ? እስ ታሪካዊ ትሕዝትኡ ንርአዩ እስ ምኩራብ ታሪኩ እንታይ እዩ? እዚ ምኩራብ ዝብል ዘሎ ካብ ኮረበ ዝብል ትርጉም ዘሎ ግስ ዝወፀ ግስ ኮይኑ እዚ ከዓ እምኒ ፀረበ፣ ዕንጨ ፀረበ፣ ኳዓተ፣ ፈሓረ ኩሉ ተንት እንዳበለ ዝኸይድ ከም ዓብይ እምባ ዓብይ ህንፃ ቤት ምስ ናይ ጣወተ ተሓዙ የምፀ እዩ። ምስ ቤት መቅደሳ ተሓዙ ከዓ መቅደስ ኣይሁድ ዝብል ኣለዎ። ክንዲ ኩርባ ኮነ ዝብል ኣለዎ። ክንዲ ጎቦ ኮነ ዝብል ኣለዎ። ኣይሁድ መእከቢኦምን ቤተ ጸሎቶም ዝነበረ ምዃኑ ይገልፀልና እዩ መፅሓፍቲ ክንሪኦ ከለና ማለት እዩ። ምክንያቱም ዝተፈላለየ ኣብ ውሽጢ ኣቴና ዋላ መፅሓፍቲ ክንሪኢ ከለና ስንክሳር 28 መጋቢት ምኩራብ ኣማልክቲ ይብሎ እዩ። እንደገና ግብረ ሃዋርያት ምዕራፍ 3 ፍቕድ 1 ዘሎ ድማ ወኣርጉ ጴጥሮስ ምኩራበ ወኣርጉ ምኩራበ ጴጥሮስ ወዮሃንስ ይብል እዩ። ስለዚ ናብ ቤት ጸሎት ኣተው ዝብል ኣለዎ። ስለዚ ናብቲ ምዝናናት ናይ ቤተክርስትያን ሃብቲ መፅእ ዘሎ ምኩራብ ቤተ ጸሎት ማለት እዩ። ማለት ብሓፀር ዝበለ ኣብቲ ቤት ጸሎት ከዓኒ ኣይሁድ ዝያዳ ዝእከብሉን ጉባኤ ዝሰርዑ ዝነበሩን ዝፅልሉ ዝነበሩ ቦታ እዩ። ፅቡቅ ምኩራብ ዝብል ቃል ሕጂ ኣብ ሓዲስ ኪዳን ክንመፅእ ከለና ቤተ መቅደስ፣ ቤተ ጸሎት ወይ ቤተ ክርስትያን ዝብል ተተኪኡ ኣሎ። ቅድ ናብቲ ናይ ኦሪት ሕጂ ምልስ ክንብል ከለና እዚ ኣብ ምኩራብ ዝነበረ ስርዓተ ጸሎትን ስርዓተ መስዋእትን እንታይ ይመስል ነይሩ? እስኪ እንዳስሶ ብመልክዕ ናይ ጎይታናን ኣምላኽ መድሓኒ የሱስ ክርስቶስ ዝመሃረና ኣብ ወንጀል ማቴዎስ ምዕራፍ 6 ፍቕዲ 2 ዘሎ እንተርእናዮ ጎይታና መድሓኒ የሱስ ክርስቶስ ኣብ ቤት ጸሎት ናይ ኣይሁድ ከም ዝነበረ ኢና ንትንትን ዘለና። ኣብ ዝፍፀም ዝነበረ ድማ እቲ ጸሎቶም ጸሎት የቕርቡ ነይሮም እዮም። ምፅዋት ድማ የቕርቡሉ ነይሮም እዮም። ካብቲ ዝቕርቡሉ ዝነበሩ ናይ ምፅዋትን ናይ ጸሎትን ግን ከምቲ ዝግባእ ኣይነበረን። ሓደ ኣብ ሕጊ ኦሪት ምንባሩ እቲ ግዜያዊ ንዕኦም ብዝርድኦም ዘቕርብዎ ዝነበሩ እዩ። ነዚ ካብ ጎይታና መድሓኒ የሱስ ክርስቶስ እምበኣር ከስ ክትምፅኡት ከለካ ከምቶም ግቡዛት ብሰምዕንቲ ክንኣድቡ ኣብ ኣባይቲ ጸሎቶምን ኣብ ኣዳባያትን ዝገብርዎ ኣብ ቅድሚያ ከም መለኸታይ ትንፋሕ ይብል። ስለዚ ቤት ጸሎት ኢሎም ኣትዮም ኣይሁድ ንዕኡ ውዳሴ ከንቶ መቐበል እዮም ጥቀምሉ ነይሮም። ምፅዋት ዝህብሉ ነበሩ፣ ዝቕበሉ ነበሩ፣ ብዓውታ ዝፀልዩሉ ነበሩ፣ ብሰብ ክረኣዩ ዝገብሩሉ ነበሩ እዩ። ስለዚ ንሕና ከምኦም ክኸውን ከም ዘይብልና ጎይታ ነመድሓን የሱስ ክርስቶስ ኣብ ናይ ሃዲስ ወንጀል ከም ገሊፁ ይምህረናይ ማለት እዩ። ስለዚ ኣብ ምኩራብ ዝግበር ነበረ ብኣዳራሽ ኣምሲሉ ከዓ ነቢ ኣሞፅ ምዕራፍ 8 ፍቅዲ 3 ገሊፅዎ ኣሎ። ኣብ ኣዳራሾም ወይ ኣየኣዩ ብምኩራባት ይሆም ዝበሎ ኣብቲ ኣዳራሾም ብግእዝ ምኩራብ እዩ ልምፅዎ ኣሎ። ኣብቲ ትግርኛ ግን ኣዳራሽ ልምፅዎ ንዑ ከዓ ይቕዝምሉን ይእውሉን ከም ዝነበሩ ይነገር። እዚ ከዓ እግዚኣብሔር ኣምላኽና ብሓጢአቶም ብዝቐፅዖም ክምህለሉ ኢሎም ከዓ ናብ መፅ ከም ዝነበሩ ብሓጢአቶም ይበቕሉ ከም ዝነበሩ ከዓ ይተንትነልና ነግረናይ ማለት እዩ። ካልእ ሕጂ ብቐጥታ ኣብቲ ስርዓት ናይ መስዋእቲ ዝገብሩሉ ዝነበሩ ምናልባሽ እቲ ናይ ስርዓተ መስዋእቲ ጥራይ ዘይኮነ ዝስዋዕ ዝነበረ መስዋእቲ ንባዕሉ ሕጂ ምስ ሓዱሽ ክዳን ክናፅሮም ከለና ኣቲ ትፍልልዩ ተንጠቕሶ ፅቡቅ ነይሩ ኣብቲ ጸሎ ጥራይ ስለ ዘድሃብና ኢና። ምክንያቱ እዛ ምኩራብ ንብላ ዘለናን እዛ ቤተክርስትያን ሕጂ ንብላ ዘለናን እንታይ እዩ በዓብ እዩ ትፍልልዩ ኣብ ዝብል እውን መስዋእቲ ኣሲርና ክሪኦ ስለ ዘለኹ እየ። ሕጂ ምዛ ሕጂ ዘላ ቤተክርስትያንን ምኩራብን ፍልሊ ዓብይ ጋጊ ዘለዎን እዚ ድማ መፅሓፍቲ ዝያዳ ገና ክንሪኦ ከለና ኣብ ሃይማኖት ኣበው ዮሃንስ ኣፈወርቅ ምዕራፍ 66 ገሊፅዎ ከም ዘሎ እንታይ ይብሎ እዩ? ሃበ ኣይሁድ ተብህለ ከመ ድንግል ትፀንስ ኢሉ ወብሃቤ ነሰ ኮነ እሙነ ይብል።
ኣብ በቲ ናይ ምኩራብ ናይ ኣይሁድ ወይ ከዓ ቤት ጸሎቶም ዝነበረ ድንግል ከም ትፀንስ ብትንቢት ተነጊሩ ነይሩ እዩ፣ ፅበይዎ ነይሩ እዩ። ብኣባና ግን እዩ ኣባና ማለት ካ እንታይ ኣብ ቤተ ክርስቲያን ተቐቢልና ኣብ ንቤተ ክርስቲያን ንስዕብ ዘለና ሕጂ ግን ሓቂ ኮይኑልና እዩ ተፈፂምልና እዩ። ጎይታና ኣምላኽ መድሓኒ የሱስ ክርስቶስ እሙን ኣኮነ ልደቱ ኢሉ ኣቐዲሙ እውን ኣብዚ ዝሓለፈ ኣዋርሓት ቅዱስ ያሬድ ጠቂስዎም ዝነበረ ንጎይታናን ኣምላኽ መድሓኒ የሱስ ክርስቶስ ልደት ብሓቂ ተፈፂምልና እዩ። እሱ ኣብኣቶም ግን በተለይ ምኩራብ ዝነበረ ከም ትንቢት ኮይኑ ጥራይ እዩ ነይሩ፣ ከም ሕጂ እውን ከምኡ ኮይኑ ጥራይ ተሓሊፉ ዘሎ ማለት እዩ። ስለዚ እዚ ፍልልይ ኣለዎ። ካልእ እውን እንታይ ዝገሊፅዎ ኣሎ ኣብ ኣይሁድ ተብህለ ከመድንግል ፀንስ ኢሉ መብሃብ የነሰ እሙነ ኮነ ዝበሎ እንደገና እንታይ ኢሉ ወስመ መፅሓፍቲ ለምኩራብ ወተኣውቆ ለቤተ ክርስቲያን ኢሉ ንምኩራብ መፅሓፈ ተንቢት ይነግረላ እዩ። ብቤተ ክርስቲያን ግን ተፈሊጡ ተጋሂዱ ኢሉ ገሊፀሉ ማለት እዩ። ስለዚ ኣብ ንምኩራብ ናይ ትንቢት ኮይና ጥራይ ተሪፋ እቲ ናይ ጎይታ መድሓኒ ስ ዝያዳ ኣባይቲ ፀሎት ንጎይታ ና ኣምላ መድሓኒ ስ ብፀሎትካ ክትረኽቦ ኣብ ዘመነ ወሪ ዝነበረ ብትንቢት ንኩለደኑ ፅበይዎ እዩ። ኣባንኻ ብጋሃዲ ተራእዩ ተገሊፁ እታ ቤተ ክርስቲያን በዓላ እውን ብደሙ ስለ ዝተሰረተ ማለት እዩ። ካልእ እንታክቲ ነስኣ ሰደፈ ወዛቲ ኣጥረየ ባህሪ ይብል ንምኩራብ እንታይ ኢሉ ምኩራብ ምልክት ሒዛ ጥራይ ተሪፋ፣ ቤተ ክርስቲያን ግን ዕንቆ ባህሪ ዝኾነ ጎይታ የሱስ ክርስቶስ ሒዛ ተቐቢላ ኢሉ ግምፂዎ። እንደገና እውን ምኩራብ ኣነ መት ኣፅፈ ወቤተ ክርስቲያን ተኣፅፈቶ ኢሉ ቤተ ክርስቲያን ምኩራብ ዓለባ ኣሊማ ወይ ከዓ ዓለባ ኣዳልያ ኢሉ ቤተክርስቲያን ግን ተጎናፂፋቶ ኢሉ ገሊፅዎ ማለት። ካልኣይ ምኩራብ ወለደቶ ወቤተ ክርስቲያን ተወቅፈቶ ኢሉ። ስለዚ ምኩራብ ንጎይታ የሱስ ክርስቶስ ክውለድ ምዃኑ እንዳትንቢት እንዳነገረ ጥራይ ፀኒሓ ቤተ ክርስቲያን ግን ተቐቢላቶ ከም ኣምላኻ ሪኣቶ ብሕጉን ስርዓትን ምነ ተመላለስ ትኸይዳልና። እንደገና ውን ውስተ እንታክቲ ተተክለ ሃረገ ወይን ወባሃቤነሰ ኮን ኣስካለ ፅድቅ ኣብ ምኩራብ ተኽሊ ሃረገ ወይኒ ተተኺሉ ኣባና ግን ፍረ ናይቲ ሃረገ ወይኒ ወይ ከዓ ናይቲ ናይ ፅድቂ ዝኾነ ጎይታ ኢየሱስ ክርስቶስ ፍሬ ወይን ኣነ እውን ሃረገ ወይን ዘፅድቂ ዝበል ጎይታ ኢየሱስ ክርስቶስ ቤተክርስትያን ተቐቢላታ። ስለዚ እስካብ ክንዲ ዝፍልልያት ነይሩ ወይ እንታክቲ ኣፀረት ኣስካለ ውስተ ሚካኤል ወኣሕዛብ ሰትየ ምስጢር ኣይሁድ ንጎይታ የሱስ ክርስቶስ ከም ኣምላኽ ዘይተቐበሉ ምስተወልደ ዘይተቐበሉ ወ ንኣሕዛብ ንጎይታ የሱስ ናብዚ ዓለም ምምፃእ ድማ ንኣሕዛብ ንእስራኤል ዘለፋ ወኣሕዛብ ተስፋ እዩ። እስራኤላውያን ንዓቶም መንቀፊኦም መዋረድኦም ውድቀቶም እዮ ወይኑ ከምቲ ነቢ ስምዖን ንግዝእት ማርያም ዝተነበለ ዝንቱ ህፃን ይከውን ለድቀቶም ወለተንስኦቶም እዚ ህፃን እዚ ንምውዳቆም ንምትንሶኦም ክኸውን ንምትንሶኦም ክኸውን ከሎ ንኣሂዛብ እዩ ንጎይታ የሱስ ክርስቶስ ኣሚኖም መፅኦም ተቐቢሎም። ስለዚ ኣብ ምኩራብ እቲ ወይኒ ዘለላ እዩ ተፀሚዑ፣ ግን ኣሂዛብ ግን ዝሰትዮም ሞ ኢሉ እንታክቲ ዘርኣት ህጠተ ስርናይ ወኣሂዛብ ኣፀድዎ ብማዕፀን ሃይማኖት ምኩራብ ስርናይ ዘርያ ኢሉ እንደገና ኣሂዛብ ግን ብእምነት ማዓፂድ ዓፂዶሞ ኢሉ ኣሂዛብ ኣስተጋቡ ፅጅረዳ በሂሩቱ ወሰኩ ዝተተርፈ ብኣባይ ኣሂዛብ ነቲ ናይ ጎይታ የሱስ ክርስቶስ ትፅቢት ወይ ከዓ ምውላዱ ምስቅለቱ ፅንሰቱ ልደቱ ጥምቀቱ ኩሉ እዚ ናይ ድሕነቱ ስጋ መወዳእታ ስቅለቱ ትንሳኤው ነዚ ኩሉ ተቐቢሎም ኣሚኖም ድሒኖም እዩ። እቲ እሸኹ ኮይኑ ተሪፉ ኣይተወልደን ኣይንቕበሎን ከምቲ ምውላዱ ዘይምቕባሎም ግን ከም እሸኹ ትመስል ዘሎ ኣብ ኣይሁድ ተሪፉ ኢሉ። ስለዚ እስካብ ክንዲ ዝኣክል ንኣይሁድ ውድቀት ክኸውን ከሎ ኣብ ምኩራብ እዚ ከም ትንቢት ኮይና ክተርፍ ከላ ቤተክርስትያን ግን ሓቀኛ ኮይና ንጎይታ የሱስ ክርስቶስ ተቐቢላታ። ስለዚ እስካብ ክንዲ ዝፍልል ነይሩ እቲኣ ምልክት እያ ነራ ከምዚ ንሃዲስን ንኦሪትን ብሳራን ኣጋርን መሲሉ ዘምፀን ቅዱስ ጳውሎስ ኣብ ገላትያ ገሊፅዎ ዘሎ ንኦሪት ብኣጋር ይመሲልዎ ንሳራ ድማ ብሃዲስ ይመሲልዎ ኣሎ። ምክንያቱ ከም ኣጋር ሕጊ ኦሪት ዝነበረ ግዝእቲ ከም ዝኾነት ኣጋር ድማ ግዝእት እያ ነራ። ስለዚ ብከምኡ ተመሲላ ከም ተረፈት
ሳራ ግን የሓዲስን ተመሲላ ድሓምዝ መወዳእታን ይስሓቅ ከም ዝወለደት ወንጀል ድማ ንጎይታ የሱስ ክርስቶስ ሒዛ ተረኺባ። ስለዚ እስካብ ክንዲ ዝፍልልየ ነይርዎን እዩ ቅዱስ ዮሃንስ ኣፈወርቅ ከም ዝገለፆ ማለት እዩ። ፅቡቅ። ናብ ሓዱሽ ኪዳን ክትመፅእ ከለና ኩሉ ግዜ ዝበሃል ኣበሃላ ኣሎ። ንሱ ከዓ ቅዱስ ቤተክርስትያንና ኣብ ብደም ጎይታ እያ ተመስሪታ ወይ ተሰሪታ ኢልና ኢና ንዛረብ። እንታይ ማለት እዩ እዚ? ቅዱስ ቤተክርስትያንና ሓደ ቤተክርስትያን ዝብል ስም ወሲዳቶ ዘላ ካብ ናይ ክርስቶስ ደም ብኡ ትስረ ስለ ዘላ ኣበይ ትሰረይታ መዓስኒ ዝብል ከዓ ጎይታና ኣምላኽ መድሕና ኢየሱስ ክርስቶስ ዘንድሕነት ኩሉ ዓለም ኢሉ ኣብ ዕለት ዓርብ ኣብ መስቀል ኣብ ዝተሰቕለሉ እዋን ነቲ ከም ውሕጅ ዝፈስ ነበረ ደሙ ማለት ቅዱስ ኤፍሬም ከማነ ውዳሰ ማርያም ዘሰንበት ገሊፆ በውይ ዘደሙ ቅዱስ ኣንፅሆም ሃይማኖት ዝበሎ ክእዩ ኣይበለን ኢሉ ምኩዓውቲ ኮይኑ ካብ ቀረባ ውሕድ ኢሉ ውሂዝ ግን ከም ውሕጅ ዝፈሰሰ ደሙ ገይሩ ንህዝቡ ኣንፅሂዎም ዝበሎ ቅዱስ ቤተክርስትያንና ድማ በቲ ዝፈስ ነበረ ደሙ መላእክቲ ብፅዋዕ ብርሃን ተቐቢሎም ናብ ሙሉእ ዓለም ነፂቆም ካብ ኣንዳሃር ቤተክርስትያን ቅድሚ ሕጂ ዝተሃንፃ ኮነ ድሕሪ ሕጂ ዘነፃ ደም ጎይታ ኢየሱስ ኣብ ዝነጠቦ ቦታ እዩ። ስለዚ ደም ጎይታ ኢየሱስ ኣብ ዝነጠቦ ብዕለት ዓርብ ኣብ ዝነጠቦ ቦታ ተሰሪታ ኣብ ውሽጣ ድማ ደም ጎይታ ኢየሱስ ክርስቶስ እንዳተቐድሓላ ንስጉ እንዳተፈተተላ እያ ትኸይድ ዘላ ማለት እዩ። ስለዚ ቤተክርስትያን ብደም ጎይታ ኢየሱስ ክርስቶስ ዝተሰረተት ንዑኡ እንዳገልገለት ሕጉ እንዳፈፀመት ብሰዓብቲ ክርስቶስ ዝኾኑ ንክርስቶስ ብሕጉን ስርዓቱን መገዱን ብስም ማለት ንዓሳዓበ ንክብሎ ከሎ ሓደ መጀመርያ ብእግሪ ዳሕራካ ብግብሪ ምሰለ እንዳበለ ይፅዋዑ ነይሩ። ህዝቢ ቤተክርስትያን ድማ ንጎይታ ኢየሱስ ክርስቶስ ሓደ ብስም መሲልዎ ኣሎ። ክርስትያን ዝብል ስም ወሲዱ ካብ ናይ ክርስቶስ ተቐድሐ ሰብ እዩ። ብግብሪ ድማ ጎይታ ኢየሱስ ክርስቶስ ከም ዝፀመ እንዳፀመት ከም ዝፀለየ እንዳፀለት ከም ዝሰገደ እንዳሰገደት ንዑ መሲላ እሱ ንዓነ ኣርኣያ ምዃኑ ኣብ መወዳእታ መስቀል ተሰቂሉ ድማ መከራ ተቐቢሉ ንዓና ሂወት ከም ዝሃበና ናትና ሞት ወሲዱ ንዑ ወሲዱ ናትና ሂወት ዓዲልና እንዳበለት እንዳስተማሃረትን ብግብሪ እንዳሰጎመትን ምስም እንዳፀውዓትሎን ተኸይ ዘላ ማለት እዩ። ስለዚ ንደቃ ብከምዚ ደም ጎይታ ኢየሱስ ኣብ ዝነጠቡ ቦታ ንህዝባ ድማ ስጋን ደምን እንዳተቐድሐት እንዳመገበት ትነብር ዘላ በዚ ምክንያት እያ። ካልእ መምህር፣ ብዘይ ቤት መቅደስ ወይ ብዘይ ቤተክርስትያን ክድሓን ይከኣሉ ወይ? ኣገዳስነት ቤት መቅደስ ወይ ቤተክርስትያን ብከመይ ዝግለፅ? ብዚ ንምንታይ ኢና ኣብ ሎሚ ዘለዎ ፍላይ ከዓ ብዙሓት መናፍቃን ሰብነት ናይ ቤት መቅደስ ቤተክርስትያን ቤት መቅደስ ኣየድልን እዩ ዝብሉ ስለ ዘለዉ እዩ። ብዘይ ቤት መቅደስ ሰብ ክድሕን ይኽእል ድዩ? ኣገዳስነት ቤት መቅደስ ኣብ ነገረ ድሕነት ወዲ ሰብ እንታይ እዩ ትራ? ሕጂ እዚ ቃል እዚ ሓደ ክንሪኦ ከለና ሰብ ብዘይ ቤት መቅደስ ክነብር ክእል ድዩ ወይ ከዓ ቤተክርስትያን ቤት መቅደስ እናፃርና ክከይድ ከለና ሓደ እዩ። ቤተ ክርስቲያን ደረጃታት ኣለዋ። ውሳጤ መቅደስ ኣሎ፣ ኣብ ደገ ቤት መቅደስ ፅዮን ዝበሃል ኣሎ፣ ዳሕራይ ድማ ምቋም ማህሌት ኣለዎ። ስለዚ መልክዕ መርከብ ኖህ ተመሲላ ዝተሰርሐት እያ። እዚኣ ድማ ወኣስተጋብኣት ኩሎ ዘመድ ዓሳት ከም ዝብላ እቲ መርበብ ገይሮም ካብ ባሕሪ ዓሳታት እንዳገፈፉ ኣብኡ ከም ዝእክብዎም ቤተ ክርስቲያን ድማ ንህዝባ ካብ ኩሉ ዘመናት ካብ ሉ መኣዘናት ናይ ዓለም እንዳኣከበት ድሕነታ ድሕነት ጎይታ መድሕነ ኢየሱስ ክርስቶስ እንዳማሃረትን እንዳስተማሃረትን እንዳመገበትን እያ ትነብር። እዚ ከም ከሎ ሰብ ንምንታይ ቤት መቅደስ ዘድልዮ ተባሂሉ ንባዕሉ ቤት መቅደስ እዚ ተተባሂሉ እወ ቅዱስ ጳውሎስ ከም ዝገለፆ ሓደ ዝኮነ እዛ ቤት መቅደስ እዚኣ ዘማሰነ ኣምላኽ ሰማይ ከምማሰነ እዛ ቤት መቅደስ እዚኣ ድማ ንስኻትኩም እዮም ኢሉ ንምንታይ ከምዚ ኢሉ ግን እዚ ክበሃል ከሎ ንሕና ቤት መቅደስ ህንፃ ቤት መቅደስ ኣየለየና ማለት ኣይኮነን። ቤተ ክርስትያን ክንብል ከና ወይ ክንገልፆ ከለና ኣብ ሰለስተ ደረጃታት ኣብ ዓለም መላእክቲ ዝነበረ ሓደና ቤተክርስትያን ተባሂለ ፅዋዕ፣ ካልኣይ እውን ንህንፃ ቤት መቅደስ እውን ቤተክርስትያን ተባሂሉ ይፅዋዕ እዩ። ዳሓ ንሰብነትና እውን ቤት መቅደስ ተባሂሉ ይፅዋዕ እዩ። እዚ ከዓ ብኸመይና ንቤተሰብነትና ቤት መቅደስ ንብሎ ብዙሕ ሰብ ይዳናገር ከም ዝተባሃል ፀንሐ ኣምላኮ ቤተክርስትያን ከይድካ ዝኸስ ዝወቅስ ኣይኮነ ልቢ እዩ ዝርኢ እንዳበለ እንዳተታለለ ቤተክርስትያን ንኸይከይድ ዝዕንቀፍ ሰብ ኣሎ። ነዚ ከዓ ቤት መቅደስ ኢኻ ክበሃል ከሎ ምስ ቤት መቅደስ ሰብነትና ዘናፅር ኣሎ እንታይ እዩ ተባሂሉ ቤት መቅደስ ሓደ ቤተ እግዚኣብሔር ብምዃና ካብ ሓጢያትን ረክሰትን ዝሙት ንፅህት እያ።
ስለዚ ንስኻትኩም ድማ ካብ ሓጢኣትን ዝሙትን ርክሰትና ንፁሁ ንክብለና ስለ ደለዩ ካልኣይ ቤት መቅደስ ስጋ ደም ጎይታ የሱስ ክርስቶስ ዝፍተተላ ንሕና ድማ ሓጢኣትና መምህረ ንስሕና ነጊርና ዝገበርናዮ ዝዓመፅናዮ ክሒዝና መሊስና ሰብነትና ማህደግ እግዚኣብሔር ንክትከውን ስጎን ደሞ ንክንበልዕ ኣላይ ማለት እዩ። ሳለሳይ ቤት መቅደስ ንብል ከለና ታቦት ንሰኪማ ዘለና ታቦት ከዓ ዓሰርተ ትእዛዛት ሊቀ ነቢያት ሙሴ ካብ ኢድ እግዚኣብሔር ዝተቀበለ እዩ። ስለዚ ቤት መቅደስ ዓሰርተ ትእዛዝ ዝኾነ ታቦት እግዚኣብሔር ተቐቢላ ከም ዘላ ንሕና ድማ ኣብ ልብና እቲ ዓሰርተ ትእዛዝ ዝኾነ ነዚአን ኩለን ዚአን ሕጊ እናተፈፀምናለን ክንከይድ ኣብ ውሽጢ ልብና ክህልዎ ኣለዎ። ኣብ ፅላት ልብና ተፃሒፈ ክነብራ ኣብ ቤት መቅደስ ኣብ ፅላት ተፃሒፉ ዓሰርተ ተቐሚጦ ከም ዘሎ ኣብ ልብና ድማ ዓሰርተ ትእዛዝ ተወቂጡ ብኡ ክንመላለስ ካብ ሓጢኣትን ዝሙትን ርክሰትን ኩሉ ሕጊ ምፍራስን ክንድሕን ካብ በዓላት ምፍራስ ክንድሕን ካብ ኩሉ ካብ መገዲ እግዚኣብሔር ከይንወፅእ ኣብ ጣዖት ከይነምልኽ ንብፃይና ክነፍቅር ዘይናትና ከይንደሊ ዝብል ኣብቲ ውሽጢ ሕመረት ዘሎ ናይ ዓሰርተ ትእዛዛት ንዑ ኣብ ልብና ሒዝና ንክንነብር እዩ ማለት እዩ። ስለዚ ቤት መቅደስ የለና የለና የሊ ምዃኑ እግዚኣብሔር ኣዕዝዎ እግዚኣብሔር ንክስራሕ መዲቡ ኣብ ዘመን ኦሪት ንንጉስ ሰሎሞን ኣትሒዙ ቤት መቅደስ ብምስርሑ ንጉስ ሰሎሞን ኣብ ካልኣይ ዜና መዋዕል ምዕራፍ 7 ፍቅድ 12 ዘሎ ስ 15 እግዚኣብሔር ብሕልሚ ንጉስ ሰሎሞን ኣብ ጊብዖን ቀን ካልኣይ ግዜ ተገልፀሉ ኢሉ ምስ ተገልፀ እንታይ ኢሉ እዛ ቦታ እዚኣ ንዘለኣለም መስዋእተት ኮነ ሓርያን ቅዲሰን ኣለኹ ኢሉ። ስለዚ ቤት መቅደስ ኣየልን ዝብሉ ኣብ ዘመና መፅኦም ኣለዉ። ግን እቲ ሓቆም ቃሎም ሓቂ ኣይኮነን ክንብል መፅሓፍ ቅዱስ ዝደረት ንዘለኣለም እንታይ ኢሉ ዘለኣለም ተወዲዱ ኣይተወደን። ስለዚ ንዘለኣለም መስዋእት ኮነ ሓርያን ቅዲሰን ኣለኹ ዝበሎ እግዚኣብሔር ነዚ ክነብሩ ሰይንኸሊና ማለት እዩ። ስለዚ ቤት መቅደስ ኣድላይ ምዃኑ እዛ በዛ ቦታ እዚኣ ፅለ ፀሎት ዓይነት ክርያን ኣዛነ ፅን ክብላ ኢሉ። ስለዚ ሰብ በዚ ቃል ዝተደሪቱ ኣብኡ ፀሎት ገብር ከይዱ ምፅዋት ድማ ክብፅሕ እግዚኣብሔር ክርእየሉ ይኸይድ ማለት እዩ። ካልእ እውን ምስ ተናፂሩ ዝመፅ ኣብ ዘመንና ቤት መቅደስ ኣየልን ዝብሉ ዘለዉ ካብቲ ዘልዕልዎ ነገራት ኣብ ዕለት ዓርቢ ጎይታናን ኣምላኽ መድሓኒና የሱስ ኣብ ዝተሰቕለሉ ሸውዓተ ተኣምራት ተፈፂሙ ነይሩ እዩ። ሰለስተ ናይ ሰማይ ኣርባዕተ ድማ ምድራውያን ፀሓይ ፀሊማ ወርሒ ደም ኮይና ከዋክብቲ ወዲቖም እዚ ናይ ሰማይ ምድሪ ድማ መጋረጃ ቤት መቅደስ ተተርቲሩ እዩ ኣካውሒ ተጨዲድ እዩ ሙታን ተስኦም መቃብራት ድማ ተኸፊት እዩ። ስለዚ እዚ ነዚ ነገር እዚ ብዙሓት ንቤት መቅደስ ዝፃረሩ ካብቲ ዘምፅዎ ጭብጢ ጎይታናን ኣምላኽ መድሓኒና የሱስ ክርስቶስ ኣብ ዕለት ዓርቢ ክስቀል ከሎ መጋረጃ ቤት መቅደስ ምትርታር እኮ ቤት መቅደስ ኣየልን እዩ ስለ ከምዘየሊ ንምርዳእ እዩ ዘብልዎ ነገራት ኣሉ። ንሕና ህዝበ ክርስቲያን ብኦርቶዶክስ ኣሚንኩም ትኸዱ ዘለኹም ግን በዚ ክታለሉ ይግባእን እዩ። ነዚ ከምዚ ንዝብሉና እንታይ ኢልና ንምልሰሎም ኣብ ዕለት ዓርቢ መጋረጃ ቤት መቅደስ ምትርታር እንታይ እዩ ትምስጢሩ ንምንታይ ተተርቲሩ እንተልና ወወፃ መልኣክ ህሩይ ምንጠላይቶ ቤት መቅደስ ዘውስተልዮም ሰይፈ እሳት ከመይ ኣጥፍኦም ላዓላውያን ወሰበከ ልኣቶ ምህረቱ ለኣብ ወትእግስቱ ለወልድ ወሂሩቱ ለመንፈስ ቅዱስ ዘበጥ ዝኩ መልኣክ መንጠላይቶ ቤት መቅደስ ወኮነ ለክል እየ ድ ጎይታናን ኣምላኽ መድሓኒ የሱስ ክርስቶስ ነቶም ዝስቕልዎን ጭፍጭፎን ዝነበሩ ካብ ኩሎም ማሕበረ መላእክት ሓደ መልኣኽ መፂ ሰይፊ ሒዙ ብቁጣዕ ነቶም ዘጥፍዎ ዝነበሩ ዝሳቂይዎ ዝነበሩ ቀጥፎኦም ኢለ ምስ መፀ ምሕረት ናይ እግዚኣብሔርን ትዕግስቲ ናይ እግዚኣብሔር ወልድን ምሕረት ናይ እግዚኣብሔር ኣብን ትዕግስቲ ናይ እግዚኣብሔር ወልድን ርህራሄ ናይ መንፈስ እግዚኣብሔር መንፈስ ቅዱስን ከምስከልከሎ እዩ ብቁጣዕ ናይ መጋረጃ ቤት መቅደስ ኣብ ክልተ ተርቲሩ ኣብ ክልተ ኮይኑ። ስለዚ መጋረጃ ቤት መቅደስ ኣብ ክልተ ምትርታሩ ኣየልን እዩ ክንብለ ንክእል ኣይኮነ ማለት እዩ። ምሕረት እግዚኣብሔር ዝያዳ ንንቐሉ እዩ እግዚኣብሔር ኣምላኽና ትዕግስ ካብ ክንደይ ምዃኑ ናይ እግዚኣብሔር መንፈስ ቅዱስ ራይስ ካብ ክንደይ ምዃኑ እነድንቐሉ ድኣ ብ መጋረጃ ቤት መቅደስ ኣየልን እዩ ቤት መቅደስ ኣየልን ንምባል ንኸደሉ ይኮነን። ነዚ ኣናፂርና ንድሕ ብከምዚ ምዃኑ ቤት መቅደስ ኣየልን እንተይልና ሽዑ ፀሓይ ፀሊማ ወርሒ ደም ኮይና ከዋክብቱ ረጊፎም እዩ። ስለዚ ፀሕጂ እውን ኣብዚ እዋን ፀሓይ ኣየተልየና ና ክንብል ኣለና ማለት እዩ። መጋረጃ ቤት መቅደስ ብምትርታ ቤት መቅደስ ኣየልን እንተይልና ሽዑ እውን ፀሓይ ፀሊማ። ስለዚ ፀሓይ ኣይተልየና ብርሃን ፀሓይ ኣየልየና ክንብል ኣለና ማለት እዩ። ብዘይ ብርሃን ፀሓይ ከዓ ክንወድቕ ክንዕንቀፍ ኢና። ወርሒ እውን ኣይተልየና ንብል ኣለና፣ ከዋክብቲ የልና ንብልና። ስለዚ እዚኦም ዳ ወዲቆም እንዲኦም ንተኣምራት ተገሊፁሎም። ስለዚ እዚ ጌጋ ዝኾነ መረዳእታ ሰይጣናዊ ምኽሪ ናይ ዲያብሎስ ሽርሕን ጉርሕን ምዃኑ ክንፈልጦ ክንርድኦ ዝግባአና እዩ። ስለዚ ንሕና ግን ከምቲ ኣብ ዘፀአት ምዕራብ 25 ዘሎ ኣብ ማእኸል ግመታን ክነብብ ቤት መቅደስ ስርሑ ለይ ዝበለ እግዚኣብሔር ኣምላኽና ቤት መቅደስ ተልየና ምዃና እግዚኣብሔር ነጊርና ኣብ ቤት መቅደስ ከዓኒ
በተለይ ብኣምላኽ ዳዊት ዝተነገሮ መዝሙር መበል 122 ዘሎ ናብ ቤተ እግዚኣብሔር ንኽድ ምስ ወነ ተሓጎስኩ። እንታይ ናብኡ ዝሕጉስ እንታይ እዩ? ናብ ቤተ እግዚኣብሔር ተኸድካ ዝነበረካ ብሙሉ ሓጢአትካ ከም ተነሳሕ ይገብረካ። እዛ ዓለም እዚኣ ግዜያዊት ምዃና ገዛኽራይ ምዃና ፈለጥካ። ዘለዓለማዊ መንግስቲ ሰማያት ንክንወርስ ዘይተሓለ መንግስቲ ፅድቂ ነዛ ምድራዊት ዓለም ብርሃንን ፀልማትን ተፈራሪዋ ዝነበረላ ሓሊፋ ብርሃን እምበር ፀልማ ዘይብላ መንግስቲ ኣምላክ ከም ዘላ ነዛ ጥሜትን ፅጋብን ዝተፈራረ ዓለም ሓሊፋ ፅጋብን በጥሜት ዘይብላ ነዛ ሓጎስን ብርሃንን ሓጎስን ሓዘን ተፈራሪዋ ዘላ ዓለም ሓሊፋ ሓጎስ እምበር ሓዘን ዘይብላ ዘለዓለማዊ መንግስቲ ኣምላክ ከም ዘላ ቅድሚ ዓለም ዝተዳለወ ንሕና ክነኣትዋ እግዚኣብሔር ዘዳልወልና ብሕጊ ዕላማ ተፈጥሮና እውን ወዲ ሰብ ተፈጥረሉ መንግስቲ ኣምላኽ መንግስቶ ንክወር ስሙ ንቅድስ እሞ። ስለዚ እዛ ቤተ ክርስቲያን እዚኣ ድማ እዛ ቤት ምቅደስ እዚኣ ድማ ኣምሳል ናይታ ሰማያዊት ኢየሩሳሌም ሞ ኣብዛ ደንበ እግዚኣብሔር ኣብዛ ቀፅሪ እግዚኣብሔር ተፀኒሕና ድማ ዘለዓለማዊ መንግስቲ ኣምላኽ ንወርስ ድማ ናይ እግዚኣብሔር ፈቃድ እዩ ማለት እዩ። ኣብቲ ኣምላኽና ንመድሕና ኢየሱስ ክርስቶስ ኣብ ሓዱሽ ኪዳን ካብ ዝተነገረ ሓደ ብዛዕባ ቤት መቅደስ እዩ። ቤተ ቤተ ጸሎት ትስመይ ኢሉ ጠቂስዎ ኣሎ። ስለዚ ቤተ ቤት ጸሎት ትስመይ ወይ ከዓ ተባሂላ እያ ትፅዋዕ ካብ በለ ቤተ ክርስቲያን ወይ ቤት መቅደስ ዘለና ሕጂ ቤት ጸሎት እዩ። ሎሚ ግን ሰብ ኣብ ቤት መቅደስ ወይ ኣብ ቤተ ክርስቲያን ከመይ ዓይነት ኣነባብራ ይነብራሉ? ወይ ሓደ ሰብ ከ ቤት ጸሎት ናይ እግዚኣብሄር ኮነ ቤተ ክርስቲያን ከመይ ኮይና ክንመላለስን ክንነብርን ግባአልና ቤተ ክርስቲያን እስከ ማዕዳ ለበዋን ንኩሉ ህዝቢ ፅቡቅ እዩ። እዚ ቤተ ክርስቲያን ቤተ ጸሎት ትበሃል እያ። ነዚ ቃል ዝበለካ እስመ ቅንዓተ ቤት ክበል ኣኒ ዝብል እግዚኣብሔር ኣምላኽና ብዚ ዕለት እዚ ዝስበኽ ወንጀል እውን ዝንገር ዝንበብ ወንጀል እውን ወንጀል ዮሃንስ ምዕራፍ 2 ዘሎ እሱ ክንበበልና እቲ ዝንበበሉ ከዓ ብዛዕባ ጎይታናን ኣምላኽ መድሓኒ የሱስ ክርስቶስ ኣብ ምኩራብ ክምህር ኢሉ ኣብ ዝኣተወሉ ብኣ ኢየሱስ ምኩራብ ኣይሁድ ወመሃረ ቃል ሃይማኖት። ስለዚ ቤት ጸሎት ተባሂለ ፅዋዕ ዘላ ቤተ ክርስቲያን ቤት ጸሎት ተባሂለ ክፅዋዕ ከላ ቤተ ጸሎት ዝበላ መን እዩ? ሰማይ ምድሪ ዝፈጠረ ኣምላኽ ብምሕረት ሃብታም ዝኾነ እግዚኣብሔር ኣምላኽና ይኸም ኢሉ ንምንታይ ይኸም ኢሉ ግን ንዝብል ከዓ ኣብቲ ዘመን እቲ እታ ምኩራብ ንምላ ፀንሓና ጎይታና መድሓኒ የሱስ ክርስቶስ ኣብ ገበላታት ሰሎሞን ከይዱ ኣብ ምኩራብ ቤት መቅደስ እናኸደ እንዳዘረ ይምህር ነይሩ እዩ። ስለዚ ቃል ኣምላክ ክንገረላ ዝግብኦ ሰብ ግን ኣብኡ ሰብ ክፀድቕ ኢሉ እንዳመፀ ኣብኡ ግን ሓጢኣት ዝፍፁም ሰባት ንበ እንታይ ዓይነት ሓጢኣት ፍፅም ነሩ ተባሂሉ ኣብቲ ዘመን እቲ ጎይታ የሱስ ክርስቶስ ኣብ ምኩራብ ዝኸደሉ ብዙሓት ክንደይ ሸያጦን ሸቃጦን ኣባጊዕን ረጋቢትን እንዳሸጡ ኣብ መንበር ተቐሚጦም ዝሸጡን ዝልውጡን ኣብ ተቐሚጦም ፀኒሖም ጎይታ የሱስ ክርስቶስ ከዓኒ ጭጉራፍ ካብ ገመድ ዝተተተዐ ጭጉራፍ ሒዙ ንኩሎን ኣባሪሩ ፅዎም። ኣብዛ ቃል እዚኣ ዝበላ ቤተይ ቤት ጸሎት እዩ ንስኻትኩም ቤት ሸፋቱን ጓሓሉን ጌርኩም ሞ ኢልዎ ንምንታይ ኮም ኢልዎም ተተባሂሉ እቲ ቤት መቅደስ መፀለይ ዘይኮነ መሸቀጢ ይጥቀምሉ ስለነበሩ እዮም። ንምንታይ ጓጓሓሉተን ሰንሸፋቱን ሰረቕትን ኢልዎም ተተባሂሉ ብዙሓት ወገናት ካብ በረኻታት ናይ ወገን ካልእ ጥሪት ኣምፅኦም ኣብኡ ሸጥዎን ስለነበሩ እዮም። ዘይ ጥሪቶም ኣንኳይ ጥሪቶም ኳ ከይኮነ ሰይ ጥሪቶም ኣምፅኦም ኣብ ሽቅን ሽጡን ይልውጡን ስለነበረ ጎይታ የሱስ ክርስቶስ ኩሉ ዝገብርዎ ከም ደቂቁ ፍርዩ ኩሉ ስለዝፈልጦ ዝገብሮም ፈሊጡ ኢኻ እቲ ሽፋቱን ጓሓሉትን ጌርኩም መዝበሎም ማለት እዩ። ስለዚ ቤተ ክርስቲያን ክትኮነ ዝግባእ ቤተ ክርስቲያን ሰ ይኮን እቲ መካነ ነገር ኣላ መካነ ጸሎት እቲ ኢሉ ኣብቲ ስርዓት ቅዳሴ መቅድም ድማ ገሊፅዎ ኣሎ። ቅዳሴ ክጅመር ከሎ ትሒዙ እሞ በብእሲ ዘብኣ ቤተ ክርስቲያን በዚ ቅዳሴ ወይ ሰማ መፅሓፍቲ ቅዱሳት ወይ ተኣገሰ እስከ ይፈፅም ፀሎተ ቅዳሴ እናተባሃለ ይነገር እዩ። ናብ ቤተ እግዚኣብሔር እንታይ ክትገብር ኢካ ትመፅእ? ምስ ኣምላካ ንክትራኽብ ሓጢአትካ ክሰረየልካ መብፅሕካ ክትፍፅም ፀሎትካ ክትዕርግ ትሕዝትኻ መብኣኻ መፅዋትካ ዕሽርካ ንክተቕርብ ኢካ ትመፅእ። ኣብኡ ኮንካ ዘረባን ሕሜታን ካልእን ዕግርግርን ባእስን ክትገብር ግን እግዚኣ ፈቓድ እግዚኣብሔር ኣይኮነ።
ስለዚህ ቤተ ጸሎት ተተባይሉ ጸሎት ማለት መጀመሪያ ጸሎት እንዳዩ ቤተ ጸሎት እንዳይልናስ ጸሎት እንዳይ ተተባይሉ ጸሎት ሰብህ ተናገረ መስለ እግዚአብሔር በቀጥታ መስለ እግዚአብሔር ተዛራረበል ቦታ ይ ስለዚህ አብት መስለ እግዚአብሔር በቀጥታ ከዛራረበል ልግባካ ምሰባት ከተናገረል ለጀምርካ እግዚአብሔር ሐሳብ ጸና ምሰባት ከዛራረበ ያከተብለ ዘለኸ ስለዚህ ለአምላክ ከገደፍካ ነቲ ድኹም ከመኻ ድኹም ዝኾነ ሰም ነቲ ሃያል አምላክ ነቲ ፈጠረካ ገደፍካ ነቲ ፍጡር ከመኻ ሐጢያ ዝንጨማለ ዘለ ሰም ሙሴ ከዛራረብ ዘለኸ ስለዚህ እዚ መካነ ነገር ምነይ ነገር ናይ ሕሜታ ናይ ዕግርግ ናይ በአሲ ናይ ጽልኢ ናይ ቅርሕ እንተ ዘይኮነ ናይ ጸሎት ናይ በረኸት ናይ ረድኤት ስለዚህ ቤተክርስቲያን ምሕረት እግዚአብሔር ዝወርደላ ምድራዊ ጸሎት ድማ ናብ ሰማይ ዝዓርገላ እዩ እንተስተውዒልና ዓቢት ቤተ ክርስቲያን ኮይንና ንሕና ክንጎይ ወይ ንዕንድር ወይ ዓውልና ነዛረብ ኣብ እቲ ቤተ ክርስቲያን እቲ ግን ኣፀለ ቤት እግዚኣብሔር ብመላእክቲ ዝተሓፅረ እዩ ኩሉ ግዜ ካብ መዓልቲ ናብ መዓልቲ ብግዜ ቅዳሴ ከም ሻሽ ተነፂፎም ከም ቆፅሉ ክረግፉ ከለዉ ኣብ ካልእ መዓልቲ ከዓኒ ብመዓልቲ 300 ብለይቲ 300 መላእክቲ ተቐሚጦም ኣለዉ ስለዚ ኣብ ብዓውታ ክዛረብ ከለኻ ክንደይ ባሕታውያን ክንደይ ምውፃእን ኣብኡ ክህሉ ክእል እዮም እዚ ክንደይ ሰባት ምስ እግዚኣብሔር ብቐጥታ ብሕልኖም ብተመስጦ ምስ እግዚኣብሔር ከይዛረቡ ብዘረባካ ይዕንቀፍ ተልዮም ነቲ ዕንቅፋት ዝገብር ሰብ ወይሉ ብማሕረ ፃድጊ ገይሮም ናብ ባሕሪ ክዝጥምዎም ዝብል ቃል ቀባኻ ፍፀም እዩ ስለዚ ናብ ቤተክርስትያን መፅኢኻ ክንድትረብሕ ክንድትፀድቕ ክንድትበረኸት ትርካፈን ኣብኡ ሓጢኻ ርክሰት ሳቴፍካ ትመፃሉ እንተኮይኑ እዚ ምድራውን ስጋውን መንፈሳውን ጥፍኣት እዩ ማለት እዩ ስለዚ ብነፍስና ብስጋና ንቕፅዓሉ ዘይኮነ እዚ ብስጋና ነፍስና ንረብሓሉ እዛ ቤተክርስትያን እዚኣ ናይ እግዚኣብሔር ቤት እንተኮይና ኣምላክ ለኩሉ ዘስጋ ለኩላ ዘነፍሲ ስለዚ ነቲ ብስጋ ብነፍስን ዝኣልየልና ዝበርሓና እግዚኣብሔር ዝዕቅበና ዝሕልወና ብቅዱሳ መልኣክቲ ከሊልና ንነብር በረኸትን ረድኤትን ንረክበላ ካብ ኣብ በረኸት ክንራኸብ ድሕሪ ዘረባን ሕሜታ ናብፅሕናላ ግን እዝውቀስ ኣለኒ ማለት ስለዚ እግዚኣብሔር እስመ ቅንኣተ ቤት ገበል ኣንዲ እግዚኣብሔር እውን ቅንኣት ኣለዎ ብቤቱ ዝላገፅ ሰብ ኣይፈትን እዩ እዚ ድማ ውርደት ዓብ ውቕሰት ከም ዘለዎ እዘሎ ፀናሕና ካብ ግዜ ቅዳሴ ኮን ከሎ ብፍላይ ካብን ናብን እንቀሳቀስ ኣብ ዘይግብኡ ኣሃዱ ዝተባሃለ እውን ንኣቱ ክንደይ መላእክቲ ረጊፅና ንኣቱ ከም ዘለና መላእክታ ብዓውታ ስለ ዘዛረቡና የለዉ ማለት ኣይኮነን ማለት እዩ ስለዚ ንዖም ረጊፅና ንኸይድ ከም ዘለና እውን እቲ ቤት መቅደስ ከዓኒ ኩሉ ግዜ ኣሃዱ ዝተባሃለ እስካብ እቱ በሰላም ዝበሃል ምንቅስቃስን ናብዚ ናብዚ ምባል ኣይፍቀን እንትርፎ ነቶም ንኣገልግሎት ኢሎም ዝንቀሳቀሱ ዘሎ ካህናት ዲያቆናት ንካልእ ግን ኣብሰ ዘለናይ ቆይምና ክንፀንዕ እዩ ዝግባኣና ነዚ ክንገብርካ እግዚኣብሔር ሓግዘና ኣብ ኩሉ ንቤተክርስትያን መፅእ ከለና ግን ኣድህቦና ሓሳብና ኩሉ ስጋዊ ነገራት ገዲፍና ናይ ስጋና ሓሳባትና ገዲፍና ስጋዊት ቤትና ገዲፍና ክመፅእ ከለና ሓሳባትና ድማ ኣብኡ ገዲፍና ኢና መፅእ ዘለና ኣብ ቤተክርስትያን ኮንካ ክስተ ከምዝኮይኑ ብዛዕባ ዜና ናይ ዓለም ዝገረሉ ይኮነ ዜና መንግስተ ሰማያት ዜና እግዚኣብሔር ዜና ቅዱሳ መላእክቲ ዜና ቅድስት ድንግል ማርያም ዝንገረሉ እዩ መንፈሳዊ ምስጢር መንፈሳዊ በረኸት መንፈሳዊ ትምህርቲ እትረኽበሉ ነፍስኻ ፀጊባን ዓጊባን ድማ ንስጋኻ ዝተርፍ ስለ ዝኾነ ናይ ስጋ ሃብቲ ናብ ነፍሲ ኣይሰግርን እዩ ናይ ነፍሲ ፀጋ ናይ ነፍሲ ፅጋብ ግን ናብ ስጋ ይሰግርን ምክንያቱ ክንደይ ቅዱሳን ኣቦታትና ነፍሶም ምስ በቕዐት ፅላሎቶም ይሕዊ ነፍሶም ሰብነቶም ነፅሀት ምስ በቕዐት በትሮም ይሕዊ እንደገና እውን ነፀልኦም ክዳውንቶም ከምዘሕዊ ይኸውን ስለዚ ንሕና ድማ ኣብ መንፈሳዊ ቤት ክንቀመጥ ከለና መንፈሳዊ ዘረባ መንፈሳዊ ሓሳብ ድኣ እምበር ስጋዊ ክንሓውስ ኣይገባኣናን እዩ ከምቲ ቅዱስ ጳውሎስ ዝበሎ ንቤት መቅደስን ጣዖትን ንብርሃንን ፀልማትን ኣማንን ዘይኣማን እንታይ መራኸብለዎ ዝበሎ ነቲ ናይ ስጋ ሓሳብ ድማ ኣብ ቤተ ክርስትያን ቦታ የብሉን ስፍራ የብሉን ስለዚ ነቲ ኩሉ ናይ ስጋና ዝገድፍናዮ ገዲፍናዮ ኣብኡ ድማ መንፈሳዊ በረኸት ክንረክበል ጥራይ ዝግባአና እሞ ስለዚ እግዚኣብሔር ኣምላ ቤት ፀሎተይ ቤተይ ቤት ፀሎት ያ ድኣ እምበር ቤት ሸፋቱ ጓሓሎታይ ዝገብርዋ ዝበሎ ሕጂ እውን ቤተክርስትያን ኣብዚ እዋን እዚ እውን ብዙሓት ሰባት ክሰብ ክፀድቁ ኢሎም እዳመፁ ከለዉ ኣብኡ ግን ናይ ዕዳጋ ኮይኑሎ ቤተክርስትያናትና ስለዚ ቤተክርስትያና ናይ ዕዳጋ ዘይኮነ እሱ መንፈሳዊ ዕዳጋ እዩ ቃል ኣምላኽ ረኺብ ሰሚዕካ እንተ ትፈልጥ ቃል ኣምላኽ ዝሰምዓሉ ነፍስኻ ድማ ትልወጠሉ ሓጢአትካ ክርሕቕሉ ዝኽእል ዕሽርካ ክትበሉ ዝግባኣ ቦታ ምዃኑ ክንፈልጥ ክንርዳ ይግባአና እዩ መምህር ሞ ብወገነይ ሕዚ ዝነበርኩ ቶታጣብ ዙርያ ምኩራብ ነዚ ክተቕሶ ዝፀናሕኹ እዩ ዝመስል ተሪፉ ኣለኹ ምላእ ትብሎ ነገር ተብሎ ዕድል ክበኩ እጂ ዝያዳ ኩላትና ክነስተውዕለን ክንሓስቦን ክንርድኦን ዝግባአና
ናብ ቤተ ክርስትያን ክንመፅእ ከለና እቶም ገብሮ ዝግባአና በዚ ናይ ጎይታ ናይ መድሕን የሱስ ክርስቶስ ብጨጉሪ ኣፍ ገይሩ ንኩሉ ንብረቶም ጥሪቶምን ኣጋፊሩ ኣውፅእዎምን ንብረቶምን ጥሪቶምን ንዓቶም ኣይሃረሞምን። ኣብዚ ሓንቲ ክንርዳእ ዘለና ነቲ ንብረቶምን ነቲ ገንዘቦምን ንዕኡ ደራቢዩ ወይ ከዓ ነተ ጥሪቶም ሃሪሙ ከውፆም ከሎ በጃኹም ይኮና ንክብሎም እዩ ማለት እዩ። ስለዚ በጃነት ዘለዎ እዩ ንብረትካ ገንዘብካ ድማ በጃ ነብስካ ዘይከውን እንተኮይኑ ትርጉም የብሉን። ሰብ ብኩሉ ነገር ረቢሑ ብነፍሱ እንተጥፈአ እንታይ ትርጉም ኣለዎ ዝብል ቃል ስለ ዘሎ፣ ስለዚ ጎይታ የሱስ ክርስቶስ ካብ ክንደይ ቅንዓቱ ልዕሊ መጠን ከም ዝኸደ እውን ዘረዲ እዩ። ስለዚ ብጭጉራፍ ገይሩ ከውፅኦን ከሉ። ስለዚ ንሕና ድማ ንእግዚኣብሔር ካብ ቁጣዓ ክንድሕን ካብ ቁጥዑ ምሕረቱ ክላእኸና፣ ምክንያቱ ብቁጥዑ ክንጠፍእ እግዚኣብሔር ኣይደልየናን እዩ። ግን እግዚኣብሔር መገዲ ንስሓ ተመሊስና ብሰብ ነነዊ እንተርእናዮ ሰብ ነነዊ ነብዮና ስክሰደሎም ከሎ ንክድሕኑ ንክምለሱ እዩ። እግዚኣብሔር ብመዓቶ ንኸጥፎም ኩሉ ፍጡራት እዮም፣ እንተጥፎም ድማ ብሓጢኣቶም እዩ። ግን እግዚኣብሔር ግን ብሞት ሓጢ ዝሕጎስ ኣምላኽ ስለ ዘይኮነ ንኩሉ ሰብ ብንስሓ ተመሊሱ ድሕነት ክረክብ ዘለኣለማዊ ፅድቂ ክረክብ ዝደሊ ስለ ዝኾነ እዩ እግዚኣብሔር ኣምላኽ በጀም ይኹን ድማ ኢሉ ንብረቶም ጋጋፊ። ስለዚ ናብ ቤተ ክርስትያን ክንመፅእ ከለና መብኣና ዕሽርና ሒዝና ክንመፅእ ከለና ከም ቤተ ክርስትያን ብናይ ፀሎት ቦታ ከምዝኾነን ኣብ ደገ ድማ ብዙሓት ድኻታት ክፀንሑ ንኽእል እዮም። ከምቲ ቅዱስ ጴጥሮስን ቅዱስ ዮሃንስን ነቲ ኣብ ደገ ዝፀንሖም ስንኩል ኣካል ዝነበረ እቲ ዝሃብዎ ህያብ ካብ ዘለካ ንዘይብሉ ምክፋል ካብ ሃዋርያት ንመሃሮ እዩ እሞ ኣብ ግብሪ ሃዋርያት ምዕራፍ 3 ፍቅድ ሓደ ዘሎ ነዚ ርኢና ኣብነት ጌርና እውን ንሕና ናብ ቤተ ኣምላኽ ክንከይድ ከለና መባእ ሒዝና ክንመፅእ ተቐዳሚቲ እግዚኣብሔር መባእ ዝቕበላ ንፅህና ልብያ ናብ ቤተክርስትያን ሒድሚያ ንመፅእ ዘለና ተቐዳሚቲ መባእ ንፅህና ልብያ ተኻለይቲ ድሕሪ ተረፍ ገንዘብና ዘሎ ካብኡ ዘለና ዕሽርና ትሕዝቶና ሒዝና ንመፅእ ድማ ይግባኣና እዩ። ምክንያቱ ከምታ ናይ ፀሪቀ መብለት ኣዴታት ብመክፈልቲ እንጀራ ሒዝክን ተመፃኽን ካብ ጅባና ዘለና ገንዘብ እውን ክነውፅ ከለና ዕፅፊ ድርብ ኮይኑ ዝምለሰና ምዃኑ ነቲ ንህቦ ከዓኒ ብጃህራ ዘይኮን ብትሕትና እግዚኣብሔር ንእግዚኣብሔር ኣምላኽ ትህቦ እምበር ይህበካ እምበር ኣይትህቦን ማለት ካብቲ ዘለካ ትህቦ ከለካ ኣቕምጠለይ ካ ትብሎ ዘለካ ኣብዘይ ጠፍእ ባንኪ ኣብበላዕ ኣብዘይብሉ ኣብ ዝበለፀ ባንኪ ኣቕምጠለይ ኣብ ግዜ ሽግርካ ድማ እግዚኣብሔር ክመንስርካ እዩ። ስለዚ ብዙሓት ሰባት ግን ነቲ ሒዝናይ ንመፅእ ወራ ንጃሃረሉ ኣነ ኮ ከምዚ ዝህብ እንዳበልና ንጃሃር ኣይግባኣናን እዩ። እቲ ንህቦ እግዚኣብሔር ክትህብ ከለካ ብሕቡእ ሃብ፣ እቲ ብሕቡእ ዝርኢ ኣምላኽ ድማ ኣብ ቅድሚ ብዙሓት ክፈድየካ እዩ ከምዝብል ኣብ ዘመን እዚ ግን ብዙሓት ሰባት ክንህብ ከለና ንጃሃረሉ ነቲ ዝሃብናይ ድማ ኮንቱ ውዳሴ ኮይኑ ትርፍ እዩ። እዚ ከዓ ብዙሓት ኣለኹም ብሕቡእ ሂብኩም ብዙሕ ሂብኩም ክግለፀልኩም ዘይደልዩ ገለ ሰብ ድማ ኣሎ ውሕድ ሂቡ ክግለፀሉ ጥራይ ይደልዩ። እዚ ከዓ ብምሳሌ ክንሪኦ ከለና ምስ ናይ ኣብ ሓደ ቤት ዘላ ደርሆ ተርእናያ ደርሆ ሓንቲ እንቋሖ ተወለድ እሞ ሓንቲ እንቋሖ ሰውለት ግን ቃቃ እናበለ ንኩሉ ሰብ ትርብሸካ ንሓደ ቆልዓ ዘይተፅግብ እንቋሖ ወሊድ ኣሎ ግን ንኩሉ ሰብ ትርብሸ ላም ግን ላ ሻንኬሎ ሙሉእ ፀባት ሓሊባ ድምፂ ትገብርና። ስለዚ እቲ ውሕድ ዘለዎ ብዙሕ ክጃሃር እቲ ብዙሕ ዝሃበ ድማ ብሕቡቅ ክፍደየኒ ኢሉ ክገብር ከሎ እዚ ተሓቀኛ እሞ በዚ ክንከይድ እግዚኣብሔር ይሓግዘና። ስለዚ ጎይታ የሱስ ክርስቶስ ኣብ ኩሉ ብምስላን ብጥበብን ገይሩ ክምህሮም ከሎ ንሓረስታይ ብምስላ ዘርኢ ንከተማ ድማ ብብርሃን ብዕንቂ እናመሰለ ክምህር ከሎ ኣብዚ ግን ብበትሪ ጭጉራፍ ከውፅኦም ከሎ በጃ ክምኾኑ ኢሉ ነቶም ጥሪቶም በጃ ነፍሶም ንክኾኑ ድሕነት ክረኽቡ ካብቲ ዝነበሮም ናይ ዝረክሰትን ናይ ሽፍትነትን ናይ ስርቅን ናይ ዓመፅ ዝነበረ ድማ ድሒኖም ሂወት ድሕነትን ክንክረቡ ዝገብረ እዩ እሞ። ስለዚ ክቡራን ህዝቢ እግዚኣብሔር ኣብዚ ዕለት እዚኣ ካብ ዘላትና ናብ ቤተ እግዚኣብሔር ኩላክና ተኣኪብና መፅና ካብ ዘላትና ዕሽር ክንህብ ከም ሃዋርያት ናብ ቤት መቅደስ መፅና እውን ንብዓትና ክንዝናው ክንዘሪ ንብዓትና ናብ ተነፅግና ድማ እግዚኣብሔር ዓስሚ ንብዓትና ድማ ክመልሰልና እዩ። ከም ራሄል ንብዓትና እውን ነፀገተ ድምፂ ሰሚዑ ብክያታ ርእዩ ንእስራኤላውያን ንኩሎም ድሕነት ዝገብረሎም ንኩላና ንዓለም ድማ ኩሉ ህዝቢ ዓለም መፅና ዝነበረ ሕማም ኮረና ካብ ኩሉ ገፅ ምድሪ ክቐንጥጠልና ጠፊኡ ዘሎ ኩሉ ክምለሰልና ርእስኢናዮ ዝነበርና በረከት ድማ ክምለሰልና እግዚኣብሔር ምሕረቱ ክጠምጠና ብሓደ ሓሳብ ኮይና ብሓደ ምክሪ ኮይና ነጀንቢርና ዘለና ሱባኤ ፆም 40 ኩላትና ክንፀሙ ይግባአና እዩ።
ብዙሕ ሰብ እመታለኒ ከታለና ይብሉን ፆም ጎይታ ፀይመልና እዩ እንዳበለት ከየታለና ኣይግባኣን እዩ ፆም ጎይታ ስ ንድሕ ፀይምዎ ክርስትያን ዝብል ስም ንሕወሲድና ንዑ እንተስዒምና ይጥራኢና ክርስትያን እሞ ኣንፃር ስምና ኮይና ክንርከብ ይሁዳ ማለት ኣማን ማለት እዩ ንሽምና ሽሙን ግብሩን ግን ተፈላለዩ ሓደ ኮይኑ እዩ ተረኪቡ እሞ ንሕና ድማ ክርስትና ክርስትያን ዝብል ጥራይ ስም ወሲድና ዘይ ክርስትያናዊ ስራሕ ሒዝና ከይንርከብ እግዚኣብሔር ፅዋዓና ኣሎ ናይ እግዚኣብሔር ኣምላኽ ምሕረት ናይ ድንግል ማርያም ማላድነ ናይ ኩሎም ቅዱሳን እግዚኣብሔር ተረዳና ተፈለየና ከምዚ ብሰላም ጀሚና ዘለና ድማ ወደ ተወሳኢና ብርሃን ሳ ብሰላም ከብፃሓና ቅዱስ ሰዋዕ ክነልና ስብሃት እግዚኣብሔር ወለላይ ትግን በሉ መስቀል ክብር ቃልዩ ዘስማዓልና መምህር ግዜኹም ሰዊዕኹም ነዚ ቃል ምሕተት ኣብ ዝመፅኹም ዝሓኩርና ብስም ሰኸታተልቲ ዛን ተዋሃዶ ቤተክርስትያን ኤርትራ ብሰመይን ከመስግን ፈቱ ክብረት ሃበለይ እምበር ዝኸበርኩም ተኸታተልትና ብዛዕባ ወይ ኣብ ዙርያ ምኩራብ ኣመልኪትና ምስ መምህር እስጢፋኖስ ገብረኣብ ዝገበርና ቃል ምሕትት ነዚ ክትከታተሉ ፅንሕኹም እዩ ዝመስል ካብዚ ትምህርቲ ብፍላይ ከዓ ምኩራብ ዝብል ከዓኒ ከምቲ መምህር ክጠቕሶ ዝፀንሑ ብዛዕባ ቅድስናን ክብርን ቤት መቕደስ እግዚኣብሔር ወይ ቤተክርስትያን ዝግለፀሉ ዕለት ምዃኑ ትምህርቲ ቀሲምናን ተረዲእናን ግንዛቤና ከዓ ዓብና ክንከውን ተስፋ ይገብር ኣብ ካልእ ኣርስቲ ብካልእ ዕለትን ኣብ ካልእ ኣርስትን ምስ ካልእ መምህራንን ክንረኸብ ኢና ክሳብ ሽዑ ኣብዚ ዘለናዮ ሰላም እግዚኣብሔር ምስኩላትና ይኹን ሰላም